እዚ ድምፂ ሓርነት እዩ። ድምፂ ሓርነት ብሰልፊ ዲሞክራሲ ህዝቢ ኤርትራ ዝመሓላለፍ ኣህጉራዊ ናይ ሬድዮ ፈነወ እዩ። እዚ ድምፂ ሓርነት እዩ። መርሓባ ዝኸበርኩምን ዝኸበርክንን ተኸታተልቲ ድምፂ ሓርነት፣ ብሰላም ቀኒኹም ክትኮኑ እንዳተመነና፣ ሎሚ ዓርቢ 8 መጋቢት 2013 ኣብ እነመሓላልፎ ዘለና መደብ ፈነዋ ሬድዮና ፈለማ ዜና ከነስምዓኩም ኢና። ቀጺልና ንዝኽሪ ቃልሲ ደቂ ኣንስትዮ ብምስትውዓል 8 መጋቢት ኣህጉራዊ መዓልቲ ደቂ ኣንስትዮ ኣብ ትሕቲ ዝብል ኣርእስቲ ንኣቕሪብናዮ ዘለና ሰሙናዊ ሓተታና ከነስዕበልኩም ኢና። ሰናይ ምክትታል። ንሎሚ ዘዳለናልኩም ዜናታት እንሆ። ጨንፈር ሰልፊ ዲሞክራሲ ህዝቢ ኤርትራ ከለንን ከባቢኡን ዕዉት ኣኼባ ኣካይዱ። ጨንፈር ሰልፊ ዲሞክራሲ ህዝቢ ኤርትራ ፍራንክፈርትን ከባቢኡ ወርሓዊ ኣኼብኡ ኣሰላሲሉ። መንግስቲ ኤርትራ ዝኽፈሎ ግብሪ ኣብ ሽወደን። ኣወሃሃዲ ሽማግለ ሃገራዊ ዲሞክራሲያዊ ሓይልታት ኤርትራ ንግብረ ሽበራ ህግደፍ ይኹንን። መራሕቲ ህግደፍ ቪዛ ከይወሃቡ ንመንግስቲ ዓዲ እንግሊዝ ይሓትት። እምበኣርከ ዜናታት ብዝርዝር እንሆ። ብቐዳም ዕለት 2 መጋቢት 2013 ጨንፈር ሰልፊ ዲሞክራሲ ህዝቢ ኤርትራ ከለንን ከባቢኡን ዕዉት ጨንፈራዊ ኣኼባ ኣካይዱ። ሓው ኢብራሂም ስራጅ እንኳዕ ብደሓን መጻእኩም ድሕሪ ምባል ብዛዕባ ምምሕዳራዊ ጉዳያት ናይቲ ጨንፈር ዝምልከት መግለጺ ሂቡ። ኣስዒቡ ሓው ኣፈወርቂ ኣባይ ኣባል ሽማግለ ንኡስ ዞባ ጀርመን ብዛዕባ ታሪኽን ቃልስታትን ህዝቢ ኤርትራ ብሓፈሻ፣ ብዛዕባ ተራ መንእሰያት ድማ ብፍላይ ሰፊሕ መብርሂ ኣቕሪቡ። ሓው ኣፈወርቂ መንእሰያት ኣብ ከተማታት ኤርትራ ኣንጻር መግዛእታዊ ስርዓት ሃይለ ስላሴ ሰላማዊ ሰልፍታት ብምክያድን ንነጻነት ኤርትራ ዝጽውዕ ጽሑፋት ብምዝርጋሕን ዘይሕለል ቃልስታት ኣካይዶም እዮም ኢሉ። ካብዚ ሓሊፎም ኤርትራውያን ደቂ ተባዕትዮን ደቂ ኣንስትዮን ብረት ሰውራ ተሓንጊጦም ምስ ህዝቦም ኮይኖም ከቢድ መስዋእቲ ብምኽፋል ንሃገሮም ካብ ባዕዳዊ መግዛእቲ ሓራ ኣውፂኦም እዮም ኢሉ። ሎሚ ድማ ኣብ ውሽጥን ኣብ ግዳምን ዝርከቡ መንእሰያት ኤርትራ ኢድ ንኢድ ተተሓሒዞም ነዚ ኣብ እንግድዓ ህዝብና ተጻዒኑ ዘሳቕዮ ዘሎ ዲክታቶርያዊ ስርዓት ህዝባዊ ናዕቢ ብምልዓል ከልግሶን ኣብ ቦታኡ እውን ሰላምን ፍትሕን ብልጽግናን ዝሰፈኖ ቅዋማዊ ዲሞክራሲያዊ ስርዓት ንምቋም ሓላፍነት ክስከሙ ከም ዝግብኦም ኣዘኻኺሩ። ብድሕሪ እዚ ሓው ኢሳቅ ወልደ ማርያም ኣባል ሽማግለ ንኡስ ዞባ ጀርመን ዋላ እኳ ስርዓት ህግደፍ ንግዚኡ ኣለኹ ኢሉ እንተተጃህረን እንተኣጓዕብዐን ካብ ህዝብን ሰራዊትን ኣዝዩ ተነጺሉ ስለ ዘሎ ቁሩብ ድፍእ ዘብሎ ሓይሊ እንተረኺቡ ወዳቂ ምዃኑ ኣረዲኡ። ስለዚ መንእሰያት ከምዚ ጀሚሮሞ ዘለዉ ተቃውሞታት ምክያድ ክቕጽሉን ነቲ ተቃውሞታቶም ኣብ ውሽጢ ኤርትራ ከስግርዎን ምሕጽንቱ ኣመሓላሊፉ። ኣብ መወዳእታ ናይ ሕቶን መልስን ርእይቶታትን ለበዋታትን ዕድል ተዋሂቡ። ኣኼባ ብዝኽሪ ሰማእታት ተዛዚሙ። ብሰንበት ዕለት 3 መጋቢት ጨንፈር ሰልፊ ዲሞክራሲ ህዝቢ ኤርትራ ፍራንክፈርትን ከባቢኡን ወርሓዊ ኣኼባኡ ኣካይዱ ኣሎ። ኣቦ መንበር ጨንፈር ሓው ዓንደብርሃን ዮሃንስ ንኣኼባኛታት እንቋዕ ደሓን መጻእኩም ድሕሪ ምባል፣ ትሕዝቶ ኣኼባን ኣጀንዳታት፣ ሓደስቲ ሓበሬታታት፣ ፖለቲካዊ ኣስተምህሮ፣ ሕቶን መልስን ርእይቶታትን ከጠቓልል ምዃኑ ሓቢሩ። ካብኡ ቀጺሉ እውን ኣብ ዝሓለፈ ወርሒ ለካቲት ንዝተሰላሰሉ ንጥፈታትን ምምሕዳራዊ ጉዳያትን ብዝምልከት መብርሂታት ኣቕሪቡ። ቀጺሉ ሓው ንጉሰ ጸጋይ፣ ኣባል ማእከላይ ባይቶ ሰልፊ ዲሞክራሲ ህዝቢ ኤርትራ፣ ሓላፊ ምምሕዳር ኤውሮጳን ንቕርጻታትን ሰልፍታትን ቅዋማዊ ኣሰራርሕኡን ዝምልከት ጠቓሚ ኣስተምህሮታት ወሲኹሉ። ሓው ኣፈወርቂ ኣባይ እውን ዘይተወደአ ፊልም ዝብል ሰሙናዊ ሓተታ ቤት ጽሕፈት ዜና ኣንቢቡ። ኣኼበኛታት ኣብቲ ዝቐረበሎም ሓበሬታታትን ኣስተምህሮታትን ምርኩስ ብምግባር ውዕዉዕ ተሳታፍነት ድሕሪ ምርኣይን ለበዋታቶም ድሕሪ ምቕራብን እቲ ኣኼባ ብዝኽሪ ሰማእታት ተዛዚሙ። ኣብ ስደት ዝነብሩ ኤርትራውያን ንመንግስቲ ኤርትራ ዝኸፍልዎ 2 ሚእታዊ ግብሪ ንዝተፈላለያ መንግስታትን ኣህጉራዊ ውድባትን ሕቡራት መንግስታት ዓለምን የዛርብ ምህላዉ ዝፍለጥ እዩ። ሰልፊ ዲሞክራሲ ህዝቢ ኤርትራ እውን እዚ 2 ሚእታዊ ግብሪ እዚ መንግስቲ ኤርትራ ንረብሓ ህዝቢ ኤርትራ ዘይኮነስ ነቲ ጸቓጥን ኣሸባርን ተግባራቱ ዘደልድል ገይሩ ስለ ዝመዘኖ ደው ክብል ኣለዎ ዝብል ውሳኔ ወሲዱ ንምትግባሩ ምስ ዲሞክራሲያውያን ውድባትን መንግስታትን ክዛረበሉን ኣብ ቅድሚ ህዝብታት ዓለም ከቃልዖን ይርከብ ኣሎ። ብኻልእ ወገን ፖለቲካዊ ተፈላጥነትን ተራን ዘለዎም ገለ ኤርትራውያን ንዕላማን መናውራን ህግደፍ ንምኽሻሕን ንመንግስታትን ባይቶታትን ኣንጻር ህልው ጸቓጢ ስርዓት መንግስቲ ኤርትራ ጠጠው ንኽብላ ጎስጓስን ፖለቲካዊ ወፈራን የካይዱ ምህላዎም እዩ። እዚ ዝጠቐስናዮ ካልእ ንዕኡ ዝመስልን ዘዋህለሎ መኽሰብን ረብሓን ህዝቢ ኤርትራ ዘረጋግጽ ምዕባለታት እናዛየደ ክኸይድ ይረአ ኣሎ። ኣብ ዝሓለፈ ሰሙን ናይ ኤርትራ ግብሪ ኣብ ሽወደን ብዝብል ኣርእስቲ ብኣባል ባይቶን ኣባል ኮሚቴ ወጻኢ ጉዳያት ሽወደን ዝኾነት ኣባል ሰልፊ ሶሻል ዲሞክራሲ ሽወደን ካሪና ሃግ ኣብቲ ኤሌክትሮኒካዊ ገጽ ሰልፋ እዚ ዝስዕብ መግለጺ ዘለዎ መርገጺ ኣውጺኣ ኣላ። ንሳ ከም ዝበለቶ እውን፣ ንሕና ሶሻል ዲሞክራሲያውያን እንጽበዮ፣ መንግስቲ ሽወደን ነዚ ኣብ ሽወደን ብኤርትራዊ 2 ሚእታዊ ግብሪ እዚ ዝፍለጥ ዘይሕጋዊ ተግባር መልሲ ንኽህበሉ እዩ። ወጻኢ ጉዳይ ሚኒስተር ካርል ቢልት ንውሳኔ ሕቡራት ሃገራት ኣብዚ ጉዳይ ንዝወሰኖ ክሰምዕ ዘይምኽኣሉ ዘተሓሳስብ እዩ። መርማሪ ኣካል ሕቡራት መንግስታት ኣብ ስቶክሆልም ኣብ ዝገይርዎ ዝነበረ ዑደት ንቤት ጽሕፈት ወጻኢ ጉዳያት ሚኒስትሪ በጺሑ ከም ዝነበረ ፍሉጥ እዩ። ባይቶ ጸጥታ ሕቡራት ሃገራት እዚ ብዘይሕጋዊ መንገዲ ዝኽፈል ዘሎ 2 ሚእታዊ ግብሪ እዚ ጠጠው ክብል እዩ ዝደልዮ። ኩሎም ኣብ ወጻኢ ዝርከቡ ኤርትራውያን ጌና 2 ሚእታዊ ግብሪ ካብ ዓመታዊ እትዋቶም ንመንግስቲ ኣስመራ ክኸፍሉ እዩ ትጽቢት ዝግበረሎም። መንግስቲ ሽወደን ነቲ ኮሚቴ እገዳ ባይቶ ጸጥታ ሕቡራት ሃገራት ኣንጻር ዘይሕጋዊ ተግባር መንግስቲ ኤርትራ ዘሕለፎ ኩነኔን ውሳኔን ክሰምዕ እዩ ዝግብኦ ነይሩ። ርኡይ ግህሰት ሰብኣዊ መሰላት፣ ምውሓስ ስደተኛታት፣ ውሽጣዊ ፈርከሽከሽ ናይቲ መንግስትን ከምኡ ዝኣመሰሉ ተርእዮታትን ብዛዕባ መጻኢ ኩነታት ኤርትራ ናይ ቀረባ ትዕዝብቲ ዝስሕብ እዩ። ሽወደን ምስ ሕብረት ኤውሮጳ ብምውህሃድ ንዲሞክራስን ሰብኣዊ መሰላትን ባይታ ንምንጻፍ ዝሕግዝ ምስ ሓደ ተቓወምቲ ውድባት ኤርትራ ዘራኽብ ፍሉይ ልኡኽ ከተቕውም የድሊ ኣሎ። ክሳብ ሕጂ ብዋጋ ምኽፋት ማዕጾን ደገፍን ንዲሞክራሲያውያን ተቓወምቲ ምስ መንግስቲ ኤርትራ ርክብ ይግበር ኣሎ። መንግስቲ ሽወደን እምበኣር ብዛዕባ ናይ ሽወደን ፖለቲካ ንዝምድና ኤርትራ ንጹር መርገጺ ክህብ ይግባእ እዩ ኢላ። ኣወሃሃዲ ሽማግለ ሃገራዊ ዲሞክራሲያዊ ሓይልታት ኤርትራ ብዕለት 24 ለካቲት 2013 ኣብ ዝገበሮ ስሩዕ ኣኼባ፣ ነቲ ብዕለት 22 ለካቲት ኣብ ልዕሊ ኣባል መሪሕነቱ ዝኾነ ኣቶ ኣሰፋው በርሀ እተገብረ ናይ መጭወይቲ ፈተነ ኮኒንዎ። ኣቶ ኣሰፋው ናብ ሓደ ብደገፍቲ ዲሞክራሲያዊ ለውጢ ኣብ ከተማ ለንደን ኣብ ተወደበ ሰላማዊ ሰልፊ እናኸደ እንከሎ እዩ እቲ ፈተነ ኣብ ልዕሊኡ ተኻየዱ። ክሳብ ሕጂ እተረኽበ ሓበሬታ ከም ዝእምቶ፣ እቶም ዝጥርጠሩ ዘለዉ መጋበርያ ስርዓት ኣስመራ ከም ምዃኖም እዩ። ኣወሃሃዲ ሽማግለ ሻቕሎቱ እናገለጸ፣ ነቲ ተግባር ምስ ሓለፍቲ መንግስቲ ዓባይ ብሪጣንያ ክመያየጠሉ ምዃኑን፣ እዚ ዓይነት ሽበራዊ ተግባር ስርዓት ህግደፍ ኣብ ዓባይ ብሪጣንያ ኮነ ኣብ ካልእ ነጻ ዓለም ዘይድገመሉ መንገዲ ክደሊ ከም ዘለዎ ይኣምን። በቲ ካልእ ሸነኽ ከኣ፣ ኣወሃሃዲ ሽማግለ ሃገራዊ ዲሞክራሲያዊ ሓይልታት ኤርትራ ናብ ወጻኢ ጉዳይ ሚኒስተር ዓባይ ብሪጣንያ ዝኾነ ኣቶ ዊልያም ሄግ መዘክር ብምጽሓፍ፣ ብመሰረት ናይ ማዕቀብ ውሳኔታት 1907ን 2023ን ካብ ላዕለዎት ሰበ ስልጣን ህግደፍ ዝኾነ ኣቶ የማነ ገብረኣብ ንዓባይ ብሪጣንያ ዘእቱ ቪዛ ከይወሃቦ ሓቲቱ ኣሎ። እዚ ፓስፖርትታት ኣሜሪካን ኤርትራን ዝውንን ሓላፊ በዓል ስልጣን ኤርትራ፣ ኣብ ወጻኢ ንዝርከቡ መንእሰያት ናይ ህግድፍ መንእሰይ ኣብ ትሕቲ ዝብል ውደባ ከለዓዕልን ክቆጻጸርን ብፕረሲደንት ኢሳያስ ኣፈወርቂ መደብ ተቐቢሉ ዝነጥፍ ባእታ እዩ። ኣወሃሃዲ ሽማግለ ብዘለዎ ሓበሬታ ከኣ፣ እቶም ኣብ ትሕቲ መንእሰይ ህግደፍ ዝብል ሽፋን ተወዲቦም ንዲክታቶርያዊ ስርዓት ዘገልግሉ ዘለዉ ባእታታት ይርከብዎም። ሓንጎል መንእሰይ ንምሕጻብ ዝዓለመ ሰሚናራት፣ ንስሙ ባህላዊ ዝብልዎ በዓላት እውን የካይዱ። ናይ ዓመጽ ጉጅለታት ኣብ ዘካየድዎ ናይ ግብረ ሽበራ ስርሓት ብውሕዱ እዞም ዝስዕቡ ክጥቀሱ ይኽእሉ። ቀዳማይ፣ ብ2008 ኣብ ዓዲ ጣልያን ኣንጻር ሓንቲ ደጋፊት ሰብኣዊ መሰላት ኤርትራውያን ዝኾነት ኢጣልያዊት ዝተኻየደ ኣካላዊ ዓመጽን ግህሰትን። ካልኣይ፣ እቲ ብ22 ለካቲት 2013 ኣብ ከተማ ለንደን ኣንጻር ብጻይ ኣሰፋው በርሀ እተገብረ ፈተነ መጭወይቲ። ሳልሳይ፣ እቲ ኣብ ቅድሚ ሓደ ዓመት ኣብ ከተማ ከሰላ ሱዳን እተፈጸመ መጭወይቲ ብጻይ መሓመድ ዓሊ ኢብራሂም። እቲ ናብ ወጻኢ ጉዳይ ሚኒስትር ዓባይ ብሪጣንያ ተላኢኹ ዘሎ መዘክር ሃገራዊ ዲሞክራሲያዊ ሓይልታት ኤርትራ፣ ኣብ ለንደን ዝርከብ ኣምባሳደር ኤርትራ ነቲ ኣብ ከተማ ዓባይ ብሪጣንያ ብምዝዋር ዝገብሮ ዘሎ ናይ ምፍርራሕን ስለያን ዑደታት ክከላኸልን ኣብ ትሕቲ ቁጽጽሩ ክኣቱን ጸዊዑ ኣሎ። ኣብ መደምደምታ፣ ኣኼባ ኣወሃሃዲ ሽማግለ ናብ ወጻኢ ዝርከቡ ኤርትራውያን ኣብ ልዕሊ ስርዓት ህግደፍ ንዝገብርዎ ተቓውሞ ከወሃህዱን ነቲ ብ21 ጥሪ ኣብ ኣስመራ እተጋህደ ጠለባት ሰራዊት ኤርትራ ምሉእ ደገፍ ንኽህቡን ይሓትት። 8 መጋቢት፣ ኣህጉራዊ መዓልቲ ደቂ ኣንስትዮ። ኣህጉራዊ መዓልቲ ደቂ ኣንስትዮ ዓለም ካብ መጀመርያ 20 ክፍለ ዘመን ኣትሒዙ እዩ ክኽበር ጀሚሩ። ኣብዚ እዋን እዚ ኢንዱስትርያዊ ምዕባለን ብዝሒ ህዝብን ብሓደ ሸነኽ፣ ስነ ሓሳባዊ ምፍሕፋሓት ድማ ብኻልእ ሸነኽ እናበረኸ ዝኸደሉ ዝነበረ ወቕቲ እዩ ነይሩ። 1908 ኣብ መንጎ ደቂ ኣንስትዮ ወጥርን ዓሚቕ ክትዓትን ክካየድ ዝጀመረሉ ዓመት እዩ። ኣብ ልዕሊ ደቂ ኣንስትዮ ዝፍጸም ዝነበረ ጭቆና፣ ብኩራት ናይ ማዕርነትን ድምጽን ምንቅስቓስን ደቂ ኣንስትዮ ንለውጥን እናጎልሀ ከም ዝመጽእ ገበረ። ኣብዚ ዓመት እዚ 15,000 ደቂ ኣንስትዮ ኣብ ጎደናታት ኒውዮርክ ወጺአን ናይ ስራሕ ሰዓታት ክጎድለለን፣ ደሞዝ ክውሰኸን፣ ናይ ምምራጽ መሰል ክፍቀደለን ዝጠልብ ሰላማዊ ሰልፊ ኣካየዳ። ብ1909 ብመሰረት ኣዋጅ ዴሳዊ ሰልፊ ኣመሪካ፣ ቀዳማይ ሃገራዊ መዓልቲ ደቂ ኣንስትዮ ብ27 ለካቲት 1909 ኣብ ሕቡራት መንግስታት ኣመሪካ ተኸቢሩ። ክሳብ 1913 ድማ መዓልቲ ደቂ ኣንስትዮ ኣብ መወዳእታ ሰንበት ናይ ወርሒ ለካቲት እያ ትኽበር ነይራ። ኣብ 1910 ካልኣይ ኣህጉራዊ ዋዕላ ናይ ሰራሕተኛታት ደቂ ኣንስትዮ ኣብ ኮፐንሃገን፣ ደንማርክ ተጋቢኡ። ክላራ ዛትኪን እተባህለት ሓላፊት ቤት ጽሕፈት ደቂ ኣንስትዮ ማሕበረ ዴሳዊ ሰልፊ ጀርመን፣ ኣብ ነፍሲ ወከፍ ሃገር ደቂ ኣንስትዮ ንመሰላተን ዝደፍኣላ ኣህጉራዊ መዓልቲ ደቂ ኣንስትዮ ዓመት ዓመት ክትክበር ዝብል ሓሳብ ኣቕረበት። ኣብዚ ዋዕላ እዚ ተሳቲፈን ዝነበራ ካብ 17 ሃገራት ዝመጻ ልዕሊ 100 ዝኾና ንማሕበራትን ዴሳዊ ሰልፍታትን ክበባትን ዝወከላ ደቂ ኣንስትዮ ነቲ ሓሳብ ደገፍኦ። ብ1911 ብመሰረት 1910 ኣብ ኮፐንሃገን ዝተበጽሐ ስምምዕ፣ ኣህጉራዊ መዓልቲ ደቂ ኣንስትዮ ንመጀመርያ ግዜ ብ19 መጋቢት ኣብ ኣውስትራልያ፣ ደንማርክ፣ ጀርመንን ስዊዘርላንድን ተኸቢሩ። ኣብዚ ዕለት እዚ ኣብ እተኻየደ ንመሰል ናይ ስራሕ፣ ምምራጽ፣ ስልጠናን ሓላፍነት ኣብ መንግስታዊ ስራሓትን ክወሃበን ዝሓትትን ኣብ ልዕሊ ደቂ ኣንስትዮ ንዝፍጸም ኣድልዎ ዝጻረር ልዕሊ 1 ሚልዮን ዝኾና ደቂ ኣንስትዮ ዝተሳተፍኦ ሰላማዊ ሰልፊ ነይሩ። ኣብ ውሽጢ ሓደ ሰሙን ኣብ ዘይመልእ ግዜ ኣብ ከተማ ኒውዮርክ ብዘጋጠመ ናይ ሓደ ፋብሪካ ባርዕ ሓዊ መብዛሕትአን ጣልያናውያንን ኣይሁዳውያንን ዝኾና 140 ሰራሕተኛታት ደቂ ኣንስትዮ መይተን። እዚ ኣሕዛኒ ተረኽቦ እዚ ናይ ስራሕ ኩነታትን ናይ ዕዮ ሕግታትን ክመሓየሽ ኣለዎ ዝብል ሕቶታት ከለዓዕልን ኣብ ደቂ ኣንስትዮ ኣመሪካ ዝገብርኦ ምንቅስቓሳት ትኹረት ከሕድርን ኣኽኣለ። ካብ 1913 ክሳብ 1914 ዝነበረ ግዜ ኣብ ድሮ ቀዳማይ ውግእ ዓለም ደቂ ኣንስትዮ ሩስያ ኣብ መወዳእታ ሰንበት ናይ ወርሒ ለካቲት 1913 ቀዳማይ ኣህጉራዊ መዓልቲ ደቂ ኣንስትዮ ኣኽቢረን። ኣብዚ ዓመት እዚ ብዝቐጸለ ክትዓት ኣህጉራዊት መዓልቲ ደቂ ኣንስትዮ ካብ ለካቲት ናብ 8 መጋቢት ክትሰጋገር ተወሰነ። ኣብ 1914 ከኣ ደቂ ኣንስትዮ ሃገራት ኤውሮጳ ኣንጻር እቲ ውግእ ሰላማዊ ሰልፍታት ኣካይደን። ብ1917 ሩስያውያን ደቂ ኣንስትዮ ኣብ መወዳእታ ሰንበት ናይ ወርሒ ለካቲት 1917 ነቲ ንህይወት ናይ 2 ሚልዮን ሩስያውያን ዝቐዘፈ ቀዳማይ ውግእ ዓለም ብምጽራር ሰላምን ባንን ኣብ ትሕቲ ዝብል ጭርሖ ሰላማዊ ተቓውሞ ገይረን። ዋላ እኳ ፖለቲካውያን መራሕቲ እንተተቓወምወን፣ ክሳብቲ ንጉስ ዛር ዝወድቕን መሰል ናይ ምድማጽ ዝረኽባን ሰላማዊ ተቓውሞአን ቀጸላ። እተን ደቂ ኣንስትዮ ሩስያ ሰላማዊ ተቓውሞአን ዝጀመራላ ዕለት ብኣቆጻጽራ ናይ ሩስያ ሰንበት 23 ለካቲት እያ ነይራ። ብናይ ጎርጎርሳዊ ኣቆጻጽራ ድማ 8 መጋቢት እዩ ነይሩ። ሎሚ 8 መጋቢት ኣብ ኩሉ ኩርናዓት ናይ ዓለም ብኽብ ዝበለ ድምቀት እያ ትኽበር። ብዛዕባ ማዕርነትን ኣግእዞ ደቂ ኣንስትዮን ኣብ ዓለምና ዓቢ ናይ ኣተሓሳስባ ለውጢ ተመዝጊቡ እዩ። ኣብ መዳይ ምርግጋጽ መሰላትን ማዕርነትን ደቂ ኣንስትዮ ብዙሕ ምምሕያሻት እኳ እንተተመዝገበ፣ ምሉእ ብምሉእ መሰላተን ተረጋጊጹ ኢልካ ምዝራብ ግን ኣይከኣልን እዩ። ቀደም 8 መጋቢት ነቲ ኣብ ልዕሊ ደቂ ኣንስትዮ ዝወርድ በደላት ንምዝካር እያ ትኽበር ነይራ። ሎሚ ግን ብኣንጻሩ ነቲ ብቓልሰን ዘረጋገጾ ኣወንታዊ ነገራት ንምዝካር እያ ትኽበር ዘላ። ኣብ ኤርትራ ዘሎ ስርዓት ግን ብጀግንነት ደቂ ኣንስትዮ ምሽቃጥ እንተዘይኮይኑ መሰላተን ንምርግጋጽ ዘበርከቶ ዝዝከር ኣወንታዊ ነገር የብሉን። ኤርትራዊት ጓል ኣንስተይቲ ምእንቲ ነጻነታን ማዕርነታን ንልዕሊ ፍርቂ ክፍለ ዘመን ዝኸውን ተቓሊሳ እያ። ተሳትፎኣ ኣብቲ ን30 ዓመታት ዝቐጸለ ብረታዊ ተጋድሎ ድማ ልሉይ እዩ ነይሩ። እንተኾነ ግን ማዕረቲ ዝኸፈለቶ መስዋእትን ዘፍሰሰቶ ደምን ረሃጽን ጻማኣ ከም ዘይረኸበት ዝፍለጥ እዩ። ብዙሓት ኤርትራውያን ደቂ ኣንስትዮ ሎሚ ኣብ መደበራት ተዓሊም ኣብ ድፋዓት ናይ ውግእ ተጸሚደን ኣይ ስራሕ፣ ኣይ ትምህርቲ፣ ኣይ ሓዳር ኮይነን ግዜአን ብኸንቱ የሕልፋ ኣለዋ። እዚ ጥራሕ እውን ኣይኮነን። ሃገራዊ ኣገልግሎት ኣብ ትሕቲ ዝብል ምስምስ ናይ ሰበ ስልጣን ጀራዲን ክኹስኩሳ፣ ምድሪ ቤቶም ከጽርያ፣ ቆልዑቶም ከጻውታን ክናብያን፣ እቲ ዝኸፍአ ድማ ሰበ ስልጣን እቲ ስርዓትን መጋበርያታቶምን ከም መርወዪ ስጋዊ ድሌታቶም ክጥቀሙለን ይረኣዩ እዮም። መነባብሮ ከቢድወን ኣብ በረኻን ስንጭሮን ምንባር ነዊሕወን፣ መጻኢ ዕድለን ፍጹም መዋጽኦ ዘይርከቦ ጸልማት ኮይኑወን ናብ ስደት ዘምርሓ ደቂ ኣንስትዮ እውን ውሑዳት ኣይኮናን። ኣብዚ ሓደገኛ ጉዕዞ እዚ ኣብ ምድረ በዳታት ብጽምኢ ዝሃለቓ፣ ኣብ ባሕሪ ጥሒለን ድራር ዓሳ ዝኾና፣ ዝተፈላለየ ዓመፅን ግፍዕን እተቓልዓን ገገዝአን ይቑጸረን ዘብል እዩ። ካብዚ ሓሊፉ ኮብሊልክን ደቅኽን ኣህዲምክን መንግስቲ ናይ ዘይፈቕዶ ሃይማኖት ኣባላት ኮይንክን ተባሂለን ኣብ ኣብያተ ማእሰርቲ ተዳጒነን ዘለዋ ኣዋልድን ኣዴታትን ማእለያ የብለንን። ኣብዚ ኣብያተ ማእሰርቲ እዚ ዝወለዳ ኣዴታት ከም ዘለዋ እውን ካብ ኤርትራ ኣምሊጦም ዝመጹ ስደተኛታት ዘረጋግጽዎ ሓበሬታ እዩ። ካብቲ ስርዓት ፍልይ ዝበለ ርእይቶ ስለ ዘለወን ወይ ድማ ኣንስቲ ናይቶም ነቲ ስርዓት እተቃወሙ ኣባላት መሪሕነት ህግደፍ ነበር ብምዃነን ጥራሕ ኣብ ማእሰርቲ ዝርከባ ደቂ ኣንስትዮ እውን ውሑዳት ኣይኮናን። ኣስተር ፍስሃጽዮን በዓልቲ ቤቱ ንማሕሙድ ሸሪፎ ዝነበረት፣ ኣስተር ዮሃንስ በዓልቲ ቤቱ ንጴጥሮስ ሰሎሙን፣ ምርያም ሓጎስ ምስ ጉጅለ 15 ዝምድና ኣለዋ ተባሂላ ተጠርጢራ እተኣስረት፣ ሳዕድያ ሓጎስ ሰራሕተኛ ቴሌቪዥን ኤርትራ ብቋንቋ ዓረብኛ ተመሓላልፍ ዝነበረት ጋዜጠኛ ምስ እስላማዊ ምንቅስቓስ ዝምድና ኣለዋ ተባሂላ ብጥርጣሬ እተኣስረት፣ ሰናይት ደበሳይ ሓውቱ ንእርምያስ ደበሳይ ከም ኣብነት ምጥቃስ ይከኣል። እዚ ኩሉ ጭቆናን ግፍዕታትን ኣብ ግምት ብምእታው ኤርትራዊት ጓል ኣንስተይቲ ቀደም ዶ ሎሚ ይሕሻ? ከምቲ ስርዓት ኣስመራ ወግሐ ጸብሐ ዝዝምሮ ማዕርነታ ብሓቂ ዶ ተረጋጊጹ እዩ ዝብሉ መሰረታውያን ሕቶታት ኣብ ኣእምሮ ነፍሲ ወከፍ ዜጋ ክለዓሉ ናይ ግድን ይኸውን። ኤርትራዊት ጓል ኣንስተይቲ ፍርቂ ወይ ካብ ፍርቂ ንላዕሊ ካብ ሕብረተሰብ ኤርትራ እያ። 80 ካብ ሚእቲ ካብ ደቂ ኣንስትዮ ኤርትራ ኣብ ገጠራት ዝርከባ ኮይነን ብሕርሻን መጓሰን ምግፋፍ ዓሳን እየን ዝናበራ። መንግስቲ ኢሳያስ ንመነባብሮ ናይዘን ክፋል ሕብረተሰብ ኤርትራ ንምቕያር ዝወሰዶ ስጉምትታት ኣሎ ድዩ ንዝብል ሕቶ እቲ መልሲ የለን ዝብል እዩ ዝኸውን። ብኣንጻሩ እኳ ደኣ መሬት ካብ ዋናታቱ መንዚዑ ንሃብታማትን መጋበርያታቱን ከካርን ክሸይጥን፣ መንእሰያት ደቂ ኣንስትዮን ደቂ ተባዕትዮን ካብ ሕርሻኦምን መጓሲኦምን እናገፈፈ መሬት ዝሓርሶ ስኢኑ ክባድምን፣ ከብትን ጤለበጊዕን ዝጓስየን ስኢነን ኣደዳ ኣራዊት ክኾናን እየን ተራእየን። ባሕርን ካብ ባሕሪ ዝርከብ ሃብትን ናይ መንግስቲ ዋንነት እዩ ካብ ዝብል እምነት ነቒሉ፣ ኣብ ምግፋፍ ዓሳ ዝምርኮስ መነባብሮ ዘለዎም ክፋል ህዝብና ናይ ባሕሪ ጸጋና ከም ዘይጥቀሙ ገይርዎም እዩ። ምስ ጎረባብቲ ዝወልዖ ውግኣት እውን ንኹሉ ንግዳዊ ንጥፈታት ናይ ህዝብና ምስ የመን፣ ሱዳንን ኢትዮጵያን ኣዝዩ ከም ዝሃሰዮ ናይ ኣደባባይ ምስጢር እዩ። ከም ሳዕቤኑ ድማ ዋጋ ምግብን ካልእ ንህይወት ኣድለይቲ ዝኾኑ ጥረ ነገራትን ሰማይ ዓሪጉ ንመነባብሮ ናይ ህዝብና ዘይከኣል ገይርዎ እዩ። እቲ ስርዓት ንመንእሰያት ካብ መኣዲ ትምህርቲ ኮሊፉ ኣብቲ ብባርነት ዝግለጽ ደሞዝ ዘይብሉ ኣስገዳድ ሃገራዊ ኣገልግሎት ብምውፋር፣ ደቂ ኣንስትዮ ብትምህርቲ ከረጋግጽኦ ንዝነበረን ዕድልን መሰልን ኣብ ክሳድ ሓኒቑ ሒዝዎ ይርከብ። ኣብ ከተማታት ዝርከባ ደቂ ኣንስትዮ እውን እንተኾና፣ መነባብሮአን ሃለዋተን ካብተን ኣብ ገጠራት ዝነብራ ዝተፈልየ ኣይኮነን። ስእነት ስራሕ፣ ድኽነት፣ ሕማም፣ ውግእን ወረ ውግእን ዕለታዊ መነባብሮአን እዩ ኮይኑ ዘሎ። ስለ ዝኾነ፣ ዕላማታት 8 መጋቢት ኣብ ኤርትራ ኣይተረጋገጸን ጥራሕ ዘይኮነስ፣ በቲ እቲ ስርዓት ሒዝዎ ዘሎ ኣንፈት ኩነታት ደቂ ኣንስትዮ ናብ ዝኸፍአ ደረጅኡ ከምርሕ እንተዘይኮይኑ ክመሓየሽ ኣይኮነን። ኤርትራውያን ደቂ ኣንስትዮ ነቲ ደመንን ረሃጸንን ዝኸዓዋሉ ዕላማታት ናይ ማዕርነትን ፍትሕን ሰላምን ክሳዕ ዝረጋገጽ ከይተሓለላ ክቃለሳ ሓላፍነተን እዩ። ኣብ ውሽጢ ኤርትራ ዝርከባ ደቂ ኣንስትዮ ማሕበራት መስሪተን ኣውያተን ከስምዓ ዘይፍቀደለን እኳ እንተኾነ፣ እተን ኣብ ዲሞክራሲ ዝሰፈኑ ሃገራት ዝነብራ ኣሓተን ነጻ ማሕበራተን መስሪተን ኣብ ልዕሊ ብጾተን ዝፍጸም ዘሎ ግፍዕን ስቅያትን ከቃልሓን ንመሰላተን ክቃለሳን ዝዕንቅጸን ዝኾነ ይኹን ቅቡል ምኽንያት ክህሉ ኣይኽእልን እዩ። ከምቲ ብቓልስኽንን መስዋእትኽንን ንመግዛእቲ ናብ ናይ ታሪኽ ጓሓፍ ዝደርበኽን ንኣርዑት ዲክታቶርያዊ ስርዓት ንምስባርን ሰብኣዊ መሰላት ዝኽበረሉ ዲሞክራሲያዊ ስርዓት ንምትካል ሻማይ ሻማኻ ኢልክን ክትለዓላ ትጽቢት ይግበረልክን እዩ። ሰልፊ ዲሞክራሲ ህዝቢ ኤርትራ፣ ደቂ ኣንስትዮ ኤርትራ ፍርቂ ኣካላት ሕብረተሰብ ኤርትራ ብምዃነን መሰለን ተሓልዩ ኣብ ኩሉ ህይወት ሕብረተሰብናን ሃገርናን ብማዕረ ክሳተፋ ከም ዘለወን ይኣምን። ነዚ ንምርግጋጽ ከኣ እቲ ኤርትራውያን ደቂ ኣንስትዮ ካብ ኩሉ ማሕበራውን ውልቃውን ህይወተን ከግልለን ዝጸንሐ ባህላውን ፖለቲካውን ቀይድታት ብሕጊ ንምውጋዱ ኣድላይ ቃልሲ ከካይድ ይርከብ። ጾታዊ ማዕርነት ንምርግጋጽ ብኡ ኣቢልካ እውን ዲሞክራሲ ንምሕያል ሕጊ ማዕርነት ብምውጻእ መሰል ደቂ ኣንስትዮ ሕሉው ክኸውን ሰልፊ ዲሞክራሲ ህዝቢ ኤርትራ ኣድላይ ጻዕርታት ክገብር እዩ። ብተወሳኺ ንተሳትፎ ደቂ ኣንስትዮ ኣብ ኩሉ ትካላዊ ህይወት ንምሕያል ስልዒታዊ ኣገባብ ብምትእትታው ብደረጃ ሰልፍን ሃገርን ንኽትግበር ክቃለስ እዩ። ሰልፊ ዲሞክራሲ ህዝቢ ኤርትራ ኣብ ልዕሊ ደቂ ኣንስትዮ ኣብ ገዛ ይኹን ኣብ ግዳም ዝፍጸም ኩሉ ዓይነት ዓመጻት ይጻረሮን ብትሪ ድማ ክቃለሶን እዩ። ደቂ ኣንስትዮ ኩሉ ንደቂ ተባዕታይ ዝወሃብ ኣገልግሎት ክረኽባ ሰልፊ ዲሞክራሲ ህዝቢ ኤርትራ ከይተሓለሎ ክቃለስ እዩ። ከም ደቂ ተባዕትዮ ናይ ትምህርቲ፣ ሕክምና፣ ስራሕ፣ ማዕረ ደሞዝ ንማዕረ ስራሕ ክረኽባ ምቅላስ ዕላማ ሰልፊ ዲሞክራሲ ህዝቢ ኤርትራ እዩ። ስለዚ ኸኣ እዩ ሰልፊ ዲሞክራሲ ህዝቢ ኤርትራ ንጉዳያት ናይ ደቂ ኣንስትዮ ዝከታተል ቤት ጽሕፈት ኣብ ፈጻሚ ሽማግለ ክህሉ ዝወሰነ። እዚ ጥራሕ እውን ኣይኮነን። ኣባላት ሰልፊ ዲሞክራሲ ህዝቢ ኤርትራ ዝኾና ደቂ ኣንስትዮ ኣብ ውሽጢ እቲ ሰልፊ ንመሰላተን ዝጣበቓሉ ምትእስሳር እውን ኣለወን እዩ። ኣስላ ዘይተዓደለ፣ ፈቃር ሄዋን ተባሂለ። ኣስላ ዘይተዓደለ፣ ፈቃር ሄዋን ተባሂለ። ሽደን ዘይጸዓድ ኣብ ከርሰይ እንደቂለ። ኣሰያሰይ፣ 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 ኣሰና። ኣሰያሰይ ተዓዲለ፣ ኣለለዋ ተባሂለ። ኣሰያሰይ ተዓዲለ፣ ኣለለዋ ተባሂለ። ጸዳል ስድራ ኮይነ ሓልዮ ተኾልኪለ። ኣሰያሰይ፣ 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 ኣሰና። ኣድሃ ተባሂለ፣ ኣድሃ መናበሪ፣ ሓቋፊት ዓንጋሊት፣ ንኹሉ ጸዋሪ፣ ጸጋ ተፈጥሮይ፣ ውህብቶ ትዕድልተይ፣ ምሳይ መናብርተይ፣ ማንም ዘይነፍገለይ። መን ኣሎ እዩ ዓይኑ ዘንቁሐ፣ ኣብ ሕቑፎ ኣዲኡ ከይተገርሐ? መን ኣሎ እዩ ልሳኑ ዝፈትሐ፣ ማማ ማማ ከየጉልሐ? ልኡም መዓስ ኮይኑ ሕልፊ እኳ ኣለዎ የእምሮ። ሰውራ ኣሎ ታሪኸይ ህያው ምስክረይ ዋዕሮ እያ ተባሂለ ሓያል እያ ዝሕድሪ ዓቃል እያ ተባሂለ ቅናሳ ደፍሪ። ኣስያሰይ ተዓዲለ፣ ፈቃር ሄዋን ተባሂለ። ኣስያሰይ ተዓዲለ፣ ፈቃር ሄዋን ተባሂለ። ሽደን ዘይጸዓድ ኣብ ከርሰይ እንደቂለ። ኣስያሰይ፣ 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 ኣሰና። ኣድሃ ተባሂለ፣ ኣድሃ መናበሪት፣ ሓቋፊት ዓንጋሊት፣ ንኹሉ ጸዋሪት። ጸጋ ተፈጥሮይ፣ ውህብቶ ትዕድልተይ፣ ምሳይ መናብርተይ፣ ማንም ዘይነፍገለይ። መን ኣሎ እዩ ዓይኑ ዘንቁሐ፣ ኣብ ሕቑፎ ኣዲኡ ከይተገርሐ? መን ኣሎ እዩ ልሳኑ ዝፈትሐ፣ ማማ ማማ ከየጉልሐ? ልኡም መዓስ ኮይኑ ሕልፊ እኳ ኣለዎ የእምሮ። ሰውራ ኣሎ ታሪኸይ ያው ምስክር ዋዕሮ እያ ተባሂለ ሓያል እያ ትሕድሪ ዓቃል እያ ተባሂለ ቅናት ኣደ ፍቕሪ። ሓደ፣ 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 ሓደ። ሓደ በሉ ንስኒት፣ ሓደ በሉ ንማዕርነት፣ ጻማ ርትዒ ክንዓስር፣ ሓደ ሓደ ንበል ንስመር፣ ሓደ ንበል ንዕሰል ንስመር፣ ማዕረ ንበል ዋልታ ንዕተር። ሓደ፣ ሓደ ንበል ንስመር፣ ሓደ ንበል ንዕሰል ንስመር፣ ማዕረ ንበል ዋልታ ንዕተር። ኣሰይ፣ ኣሰይ፣ ኣሰን፣ ኣሰን፣ ኣሰይ፣ ኣሰን፣ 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 ኣሰይ፣ ኣሰን፣ ኣሰን፣ ኣሰይ፣ ኣሰን፣ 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 ኣሰይ፣ ኣሰን፣ ኣሰን፣ ኣሰይ፣ ኣሰን፣ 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 ኣሰይ፣ ኣሰን፣ ኣሰን፣ ኣሰይ፣ ኣሰን፣ ኣሰን፣ ኣሰን። ሰማዕትና፣ ንሎሚ ዘዳለናልኩም መደብ ፈነዋ ትግርኛ ኣብዚ ዛዚምና ኣለና። ደሓን ቀንዩ፣ ብሰላም የራኽበና።